መቸም ናይ ፎርኖ መግቢ ደይፈቱ ሰብ ኣሎ ኢለ ኣይሓስብኒ ብፍላይ ቁሩብ ቺዝ ብላዕሊ ተዳጌርናሉ ድማ ኣዝዩ ፍሉይ ጣዕሚ ይድህቦ ናይ ሎማዓንቲ እምበር ከምኣ ክትከውን ኣብ ሓደ ባዴላ ሓደ ሽጉርቲ ክንገብር ኢና 3 ማንካ ኦሊቭ ኦይል ዘይቲ ክንገብረሉ ኢና ንዕኡ ክሳብ ዝቀይሕ ክንገድፎ ኢና ምስ ቀይሕ ድማ ቶሜቶ ሳስ ወይ ድማ ሓፊስ ኮሚደረ ክንገብረሉ ኢና ወይ ድማ 3 ኮሚደረ ሓደ ማንካ ጣውላ ሳልሳ ክንጥቀም ንኽእል ኢና ነቲ ኮሚደረ ክቅሎ ቁሩብ ማይ ክንገብረሉ ኢና ከምዚ ጌርና ሓዋዊስና ድማ ኩሉ ከም ድሳማማዕ ንገብሮ ማለት እዩ ቀፂልና 2 ጉዕ በርበረ ደይተመተረ ብቁመቱ ጫፉ ጥራሕ ኣውፂና ከነእትዎ ኢና ፍርቂ ማንካ ጣውላ ድማኒ ጻዕዳ ሽጉርቲ ክንገብር ኢና ቀፂልና ቅመማት ከነእቱ ክንጅምር ኢና 2 ማንካ ሻሂ ፓፕሪካ ሓደ ማንካ ሻሂ ጻዕዳ ሽጉርቲ ጥሑን ማለት እዩ ሓደ ማንካ ሻሂ በርበረ ጸሊም ጨው ድማ ከም ኣድላይነቱ ክንገብረሉ ኢና ንዕኡ ብሓንሳብ ክንሓዋውሶ ኢና ከም ድሳማማዕ ማይ እንዳእተና ዕሪ ክሓፍስ የብሉን ቁሩብ ማይ ዘለዎ ክንገብሮ ኢና ከዲና ከነብስሎ ኢና ከምዚ ኮሚደረና ተቀሊሎ ሕጂ ሓደ ታኒካ ቱና ክንገብረሉ ኢና እዚ ከም ምርጫኹም እዩ ብስጋ ወይ ብችክን ክትቀይርዎ ትኽእሉ ኢኹም ንዕኡ ኣተሓዋዊስና እዚኣ ስልስና ሬዲ ኮይናላ ብጎኒ ክንጽንሓ ኢና ቀፂልና ኣብ ካልእ ድስቲ 3 ማንካ ጣውላ ባተር ክንገብር ኢና ጠስሜ ማለት እዩ ሓደን ፈርቃን ማንካ ጣውላ ሕሩጭ ፊኖ ጌርና ድማ ምስኡ ክንሓዋውሶ ኢና ኣጸቢቕና ሓዋዊስና ይኣኽሎ ኣብ ዝበልናሉ ድማ ሓደ ኩባያ ጸባ እንዳሕበርና ከይዕንኩ እንዳራእና ክንሓዋውሶ ኢና ሕጂ ቅመማት ከነእቱ ክንጅምር ኢና ኮረሪማ ፍሬሽ ኮረሪማ ክንፍሕፍሓሉ ኢና ኮረሪማ ናይ በርበረ ቅመም ማለት እዩ ቁሩብ ጨው ክንገብረሉ ኢና ጻዕዳ በርበረ ጸሊም እንተለኩም ክትገብሩሉ ትኽእሉ እዮም ነዚ ቁሩብ ክሳብ ድሓፍስ ርኢና ድማ ከነውርዶ ኢና ኣብ መጨረሽታ እምበኣር ነቲ ኩሉ ዘዘጋጀናዮ ኣብ ፎርኖ ክነእትዎ ክንሰርዖ ክንጅምር ኢና ኣብ ሓደ ሸሓኒ ፎርኖ ደኣቱ መጀመርታ ካፍቲ ስጎ ክንገብር ኢና ቀፂልና ዙኪኒ ወይ የሎው ስኳሽ ክንገብረሉ ኢና ደይበሰለ ማለት እዩ ብኸቢብ ዝተመተረ ኩሉ ክንሰርዖ ኢና መሊስና ካፍቲ ስጎ ዘዘጋጀናዮ ክንገብረሉ ኢና ከምዚ ጌርና ድማ ብኩሉ ወገን ንሽፍኖ ቀፂልና ቁሩብ ሞዘሬላ ቺዝ ቁሩብ ክንገብረሉ ኢና ሰለስተ ድንሽ 4 ጎሎ ዝተመተረ ብኤር ፍራየር ወይ ድማ ብዘይቲ ዝተቀለወ ማለት እዩ ክንገብረሉ ኢና ብልዕሊኡ መሊስና ካፍቲ ስጎ ዘዘጋጀናዮ ክንሽፍኖ ኢና ከምዚ ጌርና ኩሉ ምስ ሸፈናዮ ድማኒ እቲ ፓሽሜል ዘሰራሕናዮ ክንገብረሉ ኢና ብላዕሊ ከምዚ ጌርና ምስ ሸፈናዮ በቲ ፓሽሜል ድማ ዝተረፈና ሞዘሬላ ቺዝ ክንገብረሉ ኢና
مقبنا كمزي سرارعنا مسودانا نفور نختاتو ريدي خوينا لا كابر بعن حمشن كساب 5 دقيقة بيلو خوص دلعيو ازيا مس روز وي مس باني كن مقبا نخقلينا ازياد عمتيا كتفتنوا تسفا قبر كساب خالق فيديو نرخب دما نخلاتكم أعبز اللهم سلام وسناي